حدا بالحسابي أبزم دنو عوتن تخبر نخاون نقول عن السيتي وي متأمرتو قال نقرات كام مزرابي قطبيو إذا مالت مستر يحب مالت زي كونس نزم جناتات النمعك قبل كبر النمحلاون تقاملو تقبابيو بالحسابي نقول عن السيتي زي زربا شو عدت نقرات كنقركم سلام إذا channel سنلبونايو إذا مرة سنة لكم دما أنا حفتكم ليدي نز channel حدش نتخونكم سبسكرايب جو قدامي فرحتاتن دخمتاتن قولا نسيت ببارعة كاب سبعي دحننا تدليا نسا كم عندي وي كم متسقع جيرات طموتو حدا سبعي كل جزي بزعبا فرحتاتو ترى الزارب كساب كندي عامي بالليل الزمرن تصفز غورت انتخينو اتا سبيتي او زلو امنتي قنس نسب على الفرحن كله نعي من كعرفني زبل سقعتي حدرا سلازي بلي سبعي فرحتاتو بعلي واقو اللمبر قبل عليات صور اي قبرو من أبركب مريحنات مالت تساقماتنا هالو تصاني عام خان مالتيو سبقاي دخمتاتو كل جزي كزارب خلو اتاقوالا نسيتي بزي فلات نتناي ممرح ترو كتوصلو تقدر ازدما نت تبعتين آنستاين زخواني ميزاني ببالاشوا بلي حساباي دخمتي فلتيو قد أب كندم الزراب نت دخمتو نبت نكارن مغير بسقطا يسرحلو حادو بقع سبقاي افرح اللو خيل كام الزراب انتاي كقبرا لنيلو محسابي مارت دخمتو نعا أنا غير مفتح أي ركبن سلازي مس رؤسي الزرارب مس مخرتو وي أعرفتي ذاتي ناباك متخلقن كم دلدل عند خوين قرب فرحن دخمتن زي بول سبيلن جن بلي حسابي اتاقولا نسيتي أب وقت عرفن كتمركسن كم تدل سلاز فلت فرحتاتو يواقلهم دخمتاتو يحبقلهم تنكارو جن يريان نسا دخمتو كتفلت زلوا نسو نتدخمت ساقيرو عاوت مسكبه كم زبالة بدهون يرني جن ساقيرو يلون تاريخ نقرأ خلط رأي شو نسا زيادة تخبرون تأمنون كالاي مستر عرقتو عركخا مستر كنقرأ كخلو نسخا عرك إخا كتحاب اللي تغيلي خيلو تأمامينيو إز مستر زي ناتي عركي نايول كمنتيو بالي حساب أيدما إز مستر ناتي أيكونن سلازي ناي مزراب مسلي بليني اللي حسب مستر عركخا نسبيت خمزنتاو نعركخا متلام تراي زي كونس نمنتخا كمستر زي حزقيرخا مقرابيو حاجة جزي نسبيت خناير عركخا حما تاريخ وي مستر مس نقر خيا نسا نت عركخا بخال عينك تقمتو تجمر صانيحكم بحبار كتراخو خلكم نسا نعركخا بنعات وي بطرطار كتر ادخل እዚ ድማ ኣብ መንጎኹም ዘይጥዕም ሃዋህው ይፈጥር በሊሕ ሰብኣይ ሰበይቱ ንዕሩኽቱ ክተኽብሮ እምበር ክትንዕቆም ኣይደልን እዩ ሓንቲ ጓል ኣንስተይቲ ሰብኣያ ከም ወዲ ተባዕታይ ክትርእያ ትደሊ ወዲ ተባዕታይ ማለት ድማ ቃሉ ዝሕልን ኣብ ናይ ሰባት ህይወት ዘይኣትን እዩ ኩሉ ሻዕ ናይ ሰባት ምስጢር ትነግራ እንትኮይንካ ኣብ ዓይና ከም ሓማይ ኢኻ ትቁፀር እዚ ድማ ካብቲ ተባዕታይነት ዝብል ክብሪ ይቕነሰካ በሊሕ ሰብኣይ ንርእሱ ከቢድ ሰብ ገይሩ ይዘቕርባ مستر عركها محلا مالت نعركها مخبار طراي زي كونس نرأسها مخباريو نسويتها مستر عركها زي نقرا مستر وقتخون سلسدل زي كونس تأماني سموهنكا كترأ سلسدليو سالساي زي ترقاقصن زي يخولن عبيت تسفاتات قال ناي سبأي مننتو ايو نحاد سبأي كاب كال ازفولي عبي نقر قالو ايو حاد بلح سبأي نحانتو قانا نسيتي كتقورو زي يخول عبيت تسفاتات نابنت دحر عامت مكينا نغزينا فيلا كسر حلهيا عاوم كيهالو ايبلنيو እዚ ድማ ቃሉን ተዓቢሩ ክብሩን መንነቱን ኣብ ቅድሚ ስለ ዝወድቕዩ ዘይፍጸም ተስፋ ንሓንቲ ጓል ኣንስተይቲ ንግዚኡ ደስ ከብላ ይኽእል ይኸውን ግን ውዒሉ ሓዲሩ መልሲ ኮይኑ እዩ ዝመጽእ ንሳ ኣብቲ ንሱ ዝሃባ ተስፋ ተመርኪሳ ሕልመታታ ክትሃንጽ ትጅምር እቲ ተስፋ ምስ ዘይፍጸም ግን እቲ ሕልሚ ይፈርስ እቲ እምነት ድማ ይበላሾ በሊሕ ሰብኣይ ንስምዒታት ብናይ ሓሶት ተስፋ ኣይፃወተሉን وحد تصفى مهاب بزح سرح مسرح ازي ناي بليح سبعي عبي طبابيو حدا بليح سبعي عبي نقر كقبري خيلي خون قن كقبري خيلو اي قاوحن اب كندو بتحت النتسق اب كندو بتحت الناكت سعرية وي نور يبل مس كبرقن اتا قوالا نسيت كابت زي تتصبيتن لعل سلسل رخابت اخبراتان فقران اتصفي خون كابت كقبريلو زي يقبر سوعين لعلي اتي اي بالخون قن قيريز بالسوعي مسد بليح سبعي نتسفاتات كم عدا يزريهم قال مسحبخا كسب تفصم بعال عدايخا سلازي نتا ጓል ኣንስተይቲ ወትሩ ዘተኣማምን ሓቀኛን ኣብ ግብሩ ተመስረትን ተስፋ ጥራይ ብምሃብ ልባ ይገዝእ ተስፋ ኣይተብዝሕ ተግባር ግን ኣርኢ እዚኣታ ሚስጥር ራብዓይ ሙሉእ ቁጠባዊ ሚስጥሩ ኣብ ቁጠባዊ ህይወት ወትሩ ንላዕልን ንታሕትን ኣሎ ሓደ በሊሕ ሰብኣይ ንኹሉ እቲ ዝመጽእ
ንኣሽቱ ቁጠባዊ ስጋታትን ዕዳታትን ንሰበይቱ ኩሉ ግዜ ኣይነግራን ስለምንታይ ንሳ ብዛዕባ ፅባሕ ከይትጭናቕ ኣብ ውሽጢ ቤት ሰላም ንክህልዋን ንሱ ነቲ ብድሆ ባዕሉ ወይ ምስ ሰብ ሞያዊ ይፈትሖ እምበር ንዓኣ ገንዘብ የለን ወይ ክንኸስር ኢና እናበለ ኣይጨንቐን ንሳ ኣብኡ እምነት ክህልዋ ንሱ ድማ ድልዱል መከላኸል ክኾን ኣይመርፅ በሊሕ ሰብኣይ ንስድራ ቤቱ ዘይተፀበይዎ ፀገም ምስ መፅእ ዝጥቀመሉ መሐለዊ ገንዘብ ወይ ጥሪት ይሕዝዮ ነዚ ምስጢር እዚ ሙሉእ ብሙሉእ ዘይነግረሉ ምክንያት እቲ ገንዘብ ንዘይተደለየ ወፃኢታት ንኸይውዕል እዩ ንሳ ገንዘብ ኣለና እኮ ኢላ ብዝተረኸበ ኣጋጣሚ ንኸይተጥፍእ ንሱ ግን ከም ዘይብሉ ኮይኑ ብምምሳል ንመፃዊ ውሕስነት ስድራ ቤቱ ይጥቀመሉ ኣብ ባህርያዊ ስነ ኣእምሮ ገንዘብ ምስ ስልጣን ይተሓሓዝዮ ሓደ ሰብኣይ ቁጠባዊ ምንቅስቃሱ ሙሉእ ብሙሉእ ንሰበይቱ ጥራይ ዝሓደገ ወይ ኩሉ ምስጢሩ ዘውፅእ መሪሕነቱ ናብኣይ የመሓላልፍ ኣሎ ማለት እዩ በሊሕ ሰብኣይ ግን ንሱ እዩ መሪሕ ንሳ ክትፈልጦ ዝግባእ እኹል ሓበሬታ ይህባ ነቲ ዓብይ ስእሊ ግን ንሱ ይቆፃፀሮ ሚስጥር መሓዝ ማለት ምጥላም ማለት ኣይኮነን በሊሕ ሰብኣይ ንቤት ዝኸውን ገንዘብ ብግልፅነት ይቐምጥ ንመፃኢ ስድራ ቤት ዝኸውን ግን ብጥበብ ይዕቅብ እዚ ንዓኣ እውን ሰላምን ውሕስነትን ዝህብ ጥበብ እዩ ሓምሻይ ንኣሽቱ ወፃኢታት ምቑፃር ሓደ ሰብኣይ ኩሉ ግዜ ሳንቲም ክቆፅር ከሎ ኣብ ዓይኑ ጓል ኣንስተይቲ ፀቢብ ኮይኑ እዩ ዝረአ ጓል ኣንስተይቲ ሰብኣያ ከም መንበሳ ዓብይ ነገር ዝሓስብ ጌራ ክትርእዮ ትደሊ እቲ ንኣሽቱ ሳንቲም ዝቆፅር ሰብኣይ ግን ካብቲ ዓብይ ስእሊ ወፂኡ ኣብ ንኣሽቱ ረሳሕ ነገራት ተዋፈረ ይመስል በሊሕ ሰብኣይ ክብሩ ንምሕላው ክብል ንኣሽቱ ወፃኢታት ኣይዛረበላን መብዛሕትኡ ግዜ ጓል ኣንስተይቲ ነቲ ናይ ውሽጢ ቤት ጉዳይ ዕዳጋ ምግቢ ፅሬት ንሳ እያ ተመሓድሮ ንሳ ኣብተን ንኣሽቱ ሳንቲም ጌጋ እንተገበረት እኳ ሰብኣይ መፅኡ ክንዲዚኣ ሳንቲም ኣበይ ኸደት ክብላ ከሎ ንመንነታን ንብቕዓታን ከም ምንዓቕ ይቑፀር በሊሕ ሰብኣይ ብሓፈሻ ቤተይ ብሰላም ትመሓደራላ ኢሉ ይሓስብ እምበር ኣብቲ ዝርዝር ኣይኣቱን እቲ ዝገርም ነገር ሓደ ሰብኣይ ንሰበይቱ ንምንታይ ጥፊእኺ ኢሉ ምስ ዘይጨቕጨቓ ንሳ ባዕላ ዝያዳ ሓላፍነት ይስምዓ ንሱ እኮ ይኣምነኒ እዩ ስለዚ ኣነ ባዕለይ ክጥንቀቕ ኣለኒ ኢላ ንገንዘብ ክትዕቅበሉ ትፅዕር ብኣንፃሩ ኩሉ ስዕ ዝጨቕጫ እንተኮይኑ ግን ኣይዓርፍን ኢላ ክትሓብቀሉ ትጅምር ንኣሽቱ ወፃኢታት ዘይምቑፃር ማለት ብላሽ ምዃን ማለት ኣይኮነን እኳ ደኣ ልግስናን ብስለትን እዩ ሓደ ሰብኣይ ንሰበይቱ ንእሽቶ ነገር ኣይትቑፀርለይ ዝብል ስምዒት ክትሕዝ ምስ ዝገብራ ንሳ ኣብኡ ዘለዎ ኣድናቆት ይውስኽ ኣብቲ ሰብኣይ ውሕስነት ትረክብ በሊሕ ሰብኣይ ብሳንቲም ዘይኮነስ ብፍቕርን ብክብርን እዩ ሃብታም ዝኸውን ሻድሻይ ምስ ናይ ቀደም መፃምርቱ ምውድዳር ሓንቲ ጓል ኣንስተይቲ ኣብ ሂወትካ ቁፅሪ 2 ወይ መተካእታ ክትኸውን ኣይትደሊን እያ ንሳ ንዓኻ እቲ ኣንኮን ፍሊትን ክትኸውን እያ ትደሊ ንዓኣ ምስ ናይ ቀደም ምስ ተወዳድራ ብፅቡቅ ይኹን ብሕማቕ ንሱ ገና ካብታ ናይ ቀደም ኣይወፅን ወይ ንዓይኒ በይነይ ኣይኮነን ዘርእየኒ ዘሎ ዝብል ስምዒት ይሓድራ በሊሕ ሰብኣይ ነዛ ስምዒት እዚኣ ንኸይትመፅእ ይጥንቀቕ ንሓንቲ ናይ ቀደም ጓል ክትጠቅስ ከለኻ ንሳ ኣብቲ ቦታ እኮ እንተዘይላ እቲ ዝኽረኣ ግን ኣብ መንጎኹም እያቲ እታ ናይ ሕጂ መፃምርትኻ ምስ ሓደ ዘይትርኢ ተወዳዳሪት ክተወዳድራ ከም ዘለዎ ኮይኑ ይስምዓ እዚ ድማ ቅሳነት ይኸልኣ በሊሕ ሰብኣይ ነቲ ናይ ቀደም ማዕፃዓትዩ ነቲ ናይ ሕጂ ማዕፁ ጥራይ ከፊትሉ እዩ ዝነብር እታ ናይ ቀደም ዓርከ ከምዚ ትገብር ነይራ ወይ ከምዚኣ ትፈቱ ነይራ ምባል ንዓ እስኺ እኹል ኣይኮንክን ከም ምባል እዩ እዚ ንኽብርን ንውሽጣዊ ጥንካረን ጓል ኣንስተይቲ ኣዝዩ እዩ ዝሃሲ ሓንቲ ጓል ኣንስተይቲ ርእሰ ተኣማንነት ምስኣነት ድማ እቲ ንዓኻ ዘለዋ ፍቕርን ክፉትነትን ይቕንስ በሊሕ ሰብኣይ ሰበይቲ ኩሉ ግዜ ንግስቲ ኮይና ክስማዕ እዩ ዝገብር በሊሕ ሰብኣይ እታ ዝበለፀ ሰበይቲ እቲ ሕጂ ምስኡ ዘላ እያ ዝብል እምነት ኣለዎ ሕሉፍ ታሪክ ዝተሓተመ መፅሓፍ እዩ ንሰበይትኻ ካብ ኩለን ኣንስቲ ዓለም ንዓኣ ጥራይ ከም እትርኢ ጌርካ ስምዒት እንታይ ይብኻያ ንሳ እውን ካብ ኩሎም ሰብኡት ዓለም ንዓኻ ጥራይ ከም ጅግና ክትርእየካ እያ ምስ ናይ ቀደም ምውድዳር ግን ነዚ ጅግንነት እዚ የፍርሶ ሻውዓይ ብዛዕባ ስድራኣ ወይ ዕሩኽታ ሕማቕ ምዝራብ ንሓንቲ ጓል ኣንስተይቲ ስድራኣ ፀገም ክህልዋ ይኽእል እዮም ብዛዕባኦም ክተማርር ትኽእል እያ ግን ንስኻ ልክዕ ኢኺ ኣቦኺ እኮ ከምዚ እዩ ወይ ኣዴኺ እኮ ከምዚ እያ ክትብል የብልኻን ንሳ ክትነቕፎም ትኽእል እያ ምክንያቱ ናታ ስለ ዝኾኑ ንስኻ ግን ናይ ምንቃፍ መሰል የብልኻን በሊሕ ሰብኣይ ስድራኣ ቅዱስ ምዃኖም ይፈልጥ ብዛዕባ ስድራኣ ወይ ዕሩኽታ ሕማቕ ክትዛረብ ከለኻ ንዓኣ ኣብ መንጎ ዶ ወይስ ኣብ መንጎኦም ትመርፂ ዝብል ዘይተባሃለ መማረፂ ትህብ ኣለኻ እዚ ድማ ኣዝዩ መሳቀይ እዩ መብዛሕትኡ ግዜ ሰብ ናብ ደሙ እዩ ዝውግን በሊሕ ሰብኣይ ንሰበይቱ ኣብ ከምዚ ዝበለ ናይ ስነ ኣእምሮ ውጥረት ኣየእትዋን ኣብ ክንድኡ ምስ ስድራኣ ፅቡቅ ርክብ ንክህልዋ እዩ ዝሰርሕ ንዕሩኽታ ክትነቅፍ ከለኻ ከምዚኣቶም ዝበሉ ሕማቕ ሰባት ከመይ ጌርካ ክትመርፂ ትብላ ከም ዘለካ እዩ እዚ ድማ ንዓኣ ከም ዓሻ ወይ ሰባት ምምራፅ ዘይትኽእል ጌርካ ከም ምቑፃር እዩ በሊሕ ሰብኣይ ንዕሩኽታ እንተዘይፈትዮም እኳ ንናታ ምርጫ የኽብረላ
ሕማቅ ዓረኽቲ እንተሃልዮም እኳ ብጥበብ ምስ እከለ ክትውዕል ከለኺ ባህሪኺ ይቕየር እዩ ኢሉ ነቲ ጽልዋ ይዛረብ እምበር ነቲ ሰብ ኣይፀረፍን ስድራ ቤት ክሳብ መወዳእታ ኣለዎ ሓደ መዓልቲ ምስ ስድራ ክትራኸብ ክትበልዕ ክትሰቲ ኢኻ ሕማቅ ተዛሪብካ እንተነጊርካያ ሕማቅ ተዛሪብካ እንተነርካ ግን ኣብቲ ናይ ስድራ ቤት ምትእካብ ዘይጥዑም ስምዒት ይፍጠር ንሱ እውን ንቤተሰበይ ኣይፈትዎምን እዩ ኢላ ስለትጭናቕ ካብ ስድራ ክትሓብአካ ትጅምር በሊሕ ሰብኣይ ንመጻእ ሰላም ክብል ንኹሉ ሰብ ብኽብሪ ይሕዞ ንሳ ምስ ስድራ ወይ ምስ ዕርክታ ክትበኣስ ከላ ናብ መን እያ ትመጽእ ናባኻ ንስኻ ግን ሽዑ ካብ ቀደሞም እውን ሕማቃት እዮም ተልካያ ንሳ ዝያዳ እያ ትጉሂ በሊሕ ሰብኣይ ኣብ ከምዚ ግዜ ኣይትጨንቂ ክዕረቑ እዮም ወይ ንሳቶም እኮ ይፈትኹ እዮም ኢሉ ይህድኣ ሽዑ ንሳ ከም ዓቃቢ ሰላም ክትርእካ ትጅምር ብዛዕባ ስድራ ሕማቅ ትዛረብ እንተኮይንካ ንሳ ድሓር ኣብ ስድራ ዝኾነ ፀገም ተጋጠመ ንዓኻ ኣይትነግረካን እያ ነጊርዩስ ከይሻቀሎ ወይ ከይነቕፎም ኢላ ትፈርሕ እዚ ድማ ኣብ መንጎኹም ዘሎ ናይ ምስጢር ምልውዋጥ ይቋርፅ በሊሕ ሰብኣይ ኩሉ ሻዕ ክፉት ማዕፆ ኮይኑ ክረአ ይደሊ በሊሕ ሰብኣይ ንሰበይቱ ጥራይ ዘይኮነስ ነቲ ንዓ ዘከባብ ዓለም ስድራ ቤትን ዕርኽትን እዩ ዘኽብር ንሰበይትካ ክትሕጉሳ እንተደሊኻ ንዝፈትዎም ሰባት ኣኽብረሎም ንሳቶም ሕማቃት እንትኾኑ እኳ ንስኻ ግን ብጥበብ ረሓቕ እምበር ብቓላት ኣይትተንክፎም እዚ ናይ ብስለትን ናይ ዓብይ ሰብኣይን ምልክት እዩ በሊሕ ሰብኣይ ዘረብኡ ቅድሚ ምዝራቡ ብሚዛን ይምዝኖ ንጓል ኣንስተይቲ ክብሪ ምሃብ ማለት ንስምዒታት ምርዳእን ንመነታ ምኽባርን ማለት እዩ ንሎሚ ዘዳልኩልኩም መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ